ሰላም ዝኸበርኩምን ዝኸበርክንን ተኸታተልቲ መደብ ሓብሮም፣ ከመይ ቀኒኹም? ኣብ ዝሓለፈ ምስ ደራስን ጸሓፍን ፍጹም እምሃ ዘካየድናዮ ቃለ መሕትት ቀዳማይ ክፋሉ ተኸታቲልኩም ነይርኩም። ንሎሚ ድማ ካልኣይን ናይ መወዳእታን ክፋሉ ሒዝና ቀሪብና ኣለና። ንምክትታል ምእንቲ ክጥዕመኩም ኣብ ናይ ቀዳማይ ክፋል ትሕዝቶ ዝነበረ ሓደ ሕቶ ምልስ ኢልና ክንደግመልኩም ኢና። ንምክትታልኩም ደጊምና ብኽብሪ ንዕድም። ንጸሓፍን ደራስን ፍጹም እምሃ ድማ ብስምኩም ነመስግን። ሓደ ደራሲ ሲ በቲ ሓደ ህዝቡ ከማዕብል ክመርሕ ድልድል ክፈጥር ይኽእል እዩ። በቲ ሓደ ድማ ዓለም ኣብ ውድድር ስለ ዘላ ካልእ ድርሰት ገይሩ ካልኦት ህዝብታት ናብኡ ከም ዝሰግዱ እውን ክገብሮም ይኽእል እዩ። ትኽክል። ንሕና ናይ ቃና ንርኢ፣ ናይ ቱርኪ፣ ናይ ዝተፈላለያ ሃገራት ፊልምታት ንርኢ። እዚኦም እንታይ እየን ዝገብራ ዘለዋ? ህዝበን ምሂረን ንዓና ድማ መሊሰን በቲ ናተን ጽውጽዋይ ከም ንጓዓዝ ክገብራና ኢለን ዝሰርሕኦ እዩ። ሕጂ ሓደ ደራሲ ንውሽጥን ንደገን ይሰርሕ ማለት እዩ። እቲ ንውሽጢ ህዝቡ የማዕብል፣ ሕብረተሰብ ራእይ ከም ዝህልዎ ይገብር። በቲ ሓደ ከኣ ካልኦት ህዝብታት ኣንጻሩ ንኸይለዓሉ፣ ካልኦት ህዝብታት ብድሆ ንኸይኮንዎ ከም መዋግኢ ከኣ ይኸውን ማለት እዩ። ኤግዛክትሊ። እዚ ከኣ ምስታ ፈጠራ ትብል ኣርእስቲ እዛ እታ ፈጠራ እውን ሕጂ ክትሓስብ ከለኻ ሲ ኣብቲ ሓንጎል ናይቲ ሳልሳይ ኣካል ሃገራት ክኾኑ ይኽእሉ እዮም። ኣብኡ እንታይ ምስሊ ተቕምጥ? ኤርትራውያን ጀጋኑ እዮም፣ ኤርትራውያን ተባላሓቲ እዮም፣ ኤርትራውያን ሰላማውያን እዮም ኢልካ ትሰዶ ዘለኻ መልእኽቲ ኣብቲ ኣእምሮ ናይቶም ተዓዘብቲ ብፍላይ ኣብ ግዳም ዘለዉ እንታይ የንጸባርቕ ፈሊጥካ ክትሪኦ ኣለካ። ድርሰት ሲ እቲ ዘረባ ኣይኮነን። ድርሰት ትርጉማ እንታይ እያ? ግጥማዊ ጽባቐ እያ ማለት እዩ። ድርሰት ሲ ሓደ ግጥማዊ ጽቡቕ ሓሳብ ምፍጣር ማለት እዩ። እቲ ስራሕ ሲ ውድብ ዝኾነ ስርዓት ዘለዎ ማለት እዩ። ጽቡቕ ሓሳብ እንድሕር ጌርካያ ኣብቲ ኣእምሮ ናይቲ ሕብረተሰብ ከይዳ ኣበይ እዚ ህዝቢ እዚ ተባሂሉ ክፍትሸካ ይድረኽ ማለት እዩ። እቲ ንሰርሖ ዘለና ስራሓት ሲ ኣብ ሙሉእ ዓለም ይረአ ምዃኑ ኣብ ግምት እቲና ሓሲብና ክንሰርሖ ከም ዘለና ኣብ መወዳእታ ከዓ ዕድላት ትረክብ ኣለኻ ማለት እዩ። እታ ድርሰት ጥቕሚ ዘይብላ እንድሕር ኮይና ግን በቲ ስነ ጥበባዊ ስራሓት ጌርካ ነቲ ኩሉ ሕብረተሰብ እንታይ ትገብሮ ኣለኻ? ካብቲ ዓለም ለኻዊ ዕድላት ይኹን ጽልዋታት ጠፍእ ኣሎ። ሰዱልካ ሽዑ ኣሃ ከምዚኦም እባ ዝደልዩ እዞም ሰባት ኢሉ ቲንኪንግ ናቱ ናቱ ከዓ ሰደልካ። ስለዚ ነቓዕ ይፈጥር ማለት እዩ። ብሓፈሽኡ ነቲ ድርሰት ከም መበገሲ ኢና ንሕዞ ዘለና። ሓደ ሕብረተሰብ እቲ ደራስን እቲ ተመራሕን ከመይ እዮም ክጋጠሙ ዘለዎም? እዚ ብልሒ ዝበሃል ከ እንታይ እንታይ እዩ ዘጠቓልል? ድርሰት ክንብል ከለና ኣብ መወዳእታ ኣቢሉ ኣቢሉ ነተን ኣርባዕተ ክእለታት እዩ ክፈልጠን ዘለዎ ማለት እዩ። ሕጂ ሓደ ብልሒ እንታይ እዩ? እቲ ኣካል ማለት እዩ። ንኣብነት እታ ካሜራ ሲ እንታይ ክትስእል እያ ኣዳሊናያ ዘለና? እታ ነፍስና ሲ እንታይ ክትዓቁር፣ እንታይ ክትክዝን እያ ወይ እንታይ ክትመስል ኢልና ኢና መጀመርያ ኣካላዊ ብስለት ክህልወና ዘለዎ። ሕጂ ኣብ ስነ ጥበባዊ ስራሓትና እንታይ ንገብር? ሜክኣፕ፣ ኮስቲም ዲዛይነር ክህልወና ዘለዎ። እቲ ደራሲ ሲ ነቲ ሃኒፅዎ ዘሎ ጠባይ እንታይ ከመሓላልፈለይ እዩ፣ ነቲ ሕብረተሰብ ሲ እንታይ ከማዕብለለይ እዩ ኢልና ኢና ክንሃንፆ ዘለና። ሕጂ እታ ቀዳመይቲ ትመፅእ እንታይ እያ? ኣካላዊ ብስለት እያ ማለት ፊዚካል ኢንተሊጀንስ እያ ትበሃል እዚኣ። እንታይ ምስላ ኣሎ መስለካ? ማርቴሎስ ኩሉ ነገር መስመር ኮይኑ ይረኣያ። ከምኡ ድያ? ማርቴሎስ መስመር መህረሚ ጥራሕ ኣይኮነትን። እዚ ኩሉ ህንፃታት ኣብ ዓለም ተሃኒፁ ዘሎ ሲ ገዳም በሎ፣ መሳጊድ በሎ፣ ካቴድራል በሎ፣ ዩኒቨርሲታት በሎ፣ ዝበለፀ እምኒ ሲ መን ይፀሪቦ እንድሕር ኢልካ ማርቴሎ እያ። መስመር መህረሚ ጥራሕ ኢልካ እንድሕር ትሓስብ ኮንካ ግን እታ ኣካላዊ ብስለት ንብላ ዘለና የላን። ሕጂ ነቲ ኣካልና ሲ ንምንታይ ንጥቀመላ ክንመርፅ ኣለና ንምባል እያ እታ ብስለት ንብላ ዘለና። እታ ካልኣይቲ ምስኣ ትውሰኽ ከዓ እንታይ እያ? ኣእምሮ። ኣካልና ሲ ኣእምሮ ምስ ዝሕወሶ እንታይ ማለት እዩ? እዚ ኣብ ዓለም ዘሎ ዝተፈላለየ ሞያ፣ ጋዜጠኛ ክኸውን ይኽእል እዩ፣ መምህር በሎ፣ ኢንጂነሪንግ በሎ፣ ኩሎም እዚኦም ሞያታት ብኣእምሮ እዮም ዝስርሑ። ሕጂ ሓደ መምህር ቾክ ክሕዝ ኣሎ ምሽ? እቲ ኣካል ማለት እዩ። እቲ ዝዛረቦ ግን ኣበይ ዘሎ? ኣብቲ ኢድ ኣይኮነን ዘሎ፣ ኣብቲ ኣእምሮ እዩ ዘሎ። ስለዚ እንታይ ማለት እዩ? እንታይ ኢና ንምህር? እንታይ ኢና ንሰርሕ? እንታይ ኣገልግሎት ንህብ? ዝብሉ ብምሉኦም እዚኣቶም ሲ ክንመርፅ ከም ዘለና። እዚ ከዓ እንታይ ይበሃል? ኣእምሮኣዊ ብስለት። ኣሃ፣ እዚ ሕብረተሰብስ ከምዚ ዝደሊ ዘሎ፣ ከምዚ ምዕባለታት እዩ ዝደሊ ዘሎ ኢልካ ምዕባለታት ከተተኣታተወሉ እንድሕር ኮንካ እቲ ኣእምሮኣዊ ብስለት ክህልወካ ኣለዎ ማለት እዩ። ሓሳብ ብስምዒት እዩ ዝግለጽ። ይበኪ ኣሎ፣ የንጸርጽር ኣሎ፣ እዚታት ኩሉስ መግለጺ እዩ። እዚኣ ከዓ እንታይ ተድልየካ? ስምዒታዊ ብስለት ተድልየካ። ሕጂ ኣብዚ ስነ ጥበበኛታት ኣለዉ ማለት እዩ። እቶም ስነ ጥበበኛታት እንታይ እዮም? ክደርፉ ይኽእሉ፣ ክዋስኡ ይኽእሉ። ወዲ ሰብ ዝገብሮ ኩሉ ኣብ ህይወቱስ ከንጸባርቐልካ ዝኽእል ስነ ጥበብ እዩ። ንሳ እያ። እታ ከሳዕስዓካ ዝደለ ሰብሲ ደርፊ የምጻልካ። ከበሮ ድም ተቢልዋ ኩሉ ሰብ ኢንጂነር በሎ ብዘይገድስ ብድድ ኢሉ ክሳዕስዕ ይጅምር። እታ ከበሮ ወይ እታ ክራር፣ እታ ግጥሚ፣ እታ ድርሰት ኩላ ንብላ ዘለናሲ ንምንታይ ዝዓለመት እያ እንድሕር ዘይሓሲብካላ፣ ብስለት እንድሕር ዘይወሲድካላ ኣብ ሽግር ምእታው ማለት እዩ። ምኽንያቱ ስምዒታዊ ብስለት ክህልዎ ኣለዎ። ስምዒታት ናይ ህዝብስ ክትፈልጦም ክትክእል ኣለካ። በየን ይትስኡ፣ በየን ይንቀሳቐሱ፣ በየን ይምለሱ፣ በየን ይምዕብሉስ ክትፈልጦም ኣለካ ማለት እዩ። እቲ ወኒ ናታቶምሲ ኣብ ምንታይ ክሊክ ምስ ገበርካዮም ኢኻ ዝበራበሩ። ድሕሪ ንዓደ ጌርካዮ ግን የለን። እስኻ እንታይ ትኸውን? እቲ ወኒኻ ካብቲ ላይን ወፂኡ ኣሎ። ብዙሓት መንእሰያት ሕጂ ኣብ ሸዊት ዕድሚኦም ይቕዘፉ እዮም። ንምንታይ እንተኢልናዮም እቲ ስምዒታዊ ብስለት ስለ ዘይበፅሕዎ። ኣብ መወዳእታ ትመፅእ ሽዑ ክእለት መንፈሳዊ ብስለት እያ ትብል። ኣብዚ መፅሓፍ ዓወት ፅሒፈ ዘለኹ ምውዑል ዕላማ ወይ ከዓ እምነት ዝበሃል ኣሎ። ምውዑል እንታይ ማለት ሕጂ ግብራዊ ክኸውን ዝኽእል። ንኣብነት ድርሰት መርሓይ ክኸውን ኣለዎ፣ ምዕባለ ኣመት ክገብር ዝኽእል ክኸውን ኣለዎ እንድሕር ኢልናዮ ኣብቲ ራብዓይ ደረጃ ክእለት መንፈሳዊ ብስለት ክበፅሕ ኣለዎ። ሕጂ ንኣብነት ኣብ ኤርትራ ክልተ ሃይማኖት ኣለና፣ ትሽዓተ ብሄራት ኣለና። ነዚ ክልተ ሃይማኖት ትሽዓተ ብሄራትና ኣብ ግምት ዘእተወ ፊልም ምስ ንሃንፅ እቲ ተዓዛባይ ከመይ ምኾነ? ካልኣይ ከዓ ኣብቲ ሕብረተሰብ ዝተፈላለዩ ዜጋታት ኣለዉ። ስንክልና ዘለዎም ኣለዉ፣ ሃብታማት ኣለዉ፣ ድኻታት ኣለዉ፣ ምሁራት ኣለዉ፣ ዘይምሁራት ኣለዉ፣ ብዙሓት እዮም። እቲ ሕብረተሰብ ሲ ብዙሕ ሸነኽ እዩ ዘለዎ። ነዚ ኩሉ ኣብ ግምት ዘእተወ እንድሕር ጌርካዮ ስራሕኻ እንታይ ይኸውን ኣሎ? ኣዝዩ ዕዙዝ እዩ። ስለዚ ኢና ከዓ ንሕና መንፈሳዊ ብስለት ክህልወካ ኣለዎ ንብሎ ዘለና ንኩሉ ዘማእኸለ ንሓደ ሸነኽ ጥራሕ እንድሕር ጌርካ ሕብረተሰብ ዋ፣ እዚ ዳሞ እቶም ካልኦት ሕብረተሰብ ከ እንታይ ክኸውን እያ ይብለካ። እቲ ደራሲ እንታይ ኮይኑ ኣሎ? ኣይነቕሓን ኣሎ ማለት እዩ። ላምሲ ፍርቂ ጎና ኣይትሰብሕን እያ ምሽ ይበሃል። እወ። መንፈሳዊ ብስለት ተዘይሃልይዎ እዚ ደራሲ ንኩሉ ዘንፀባርቕ ሲ ኣይገብሮን እዩ ማለት እዩ። ኣይገብሮን። ክውሕዶ እዩ ማለት እዩ። ክውሕዶ እዩ። ኣተሓሳስባ ኩሉ ግዜ ክሰርሕ ከለኻ ሲ ኣብቲ ሕብረተሰብ መፅናዕትኻ ይገበርካ ከይደኸምካ ሰሪሕካ ዕዉት ኣይኮንን። ሓደ ኢሉ ናብ ከረንሲ እዚ ዳ ናይ ኣስመራ ጥራሕ እናገበርኩሞ ኢሉኒ። ሓቁ እዩ። ምክንያቱ ካብ ኣስመራ ኣይንወፅን ኢና። ሃገራዊ ፊልም ክሰርሕ እንድሕር ኮይና ግን ብዝተኻእለ መጠን መፅናዕቲ ክንገብር ኣለና። ሓደ ግዜ ክንምህሮም ከለና እንታይ ሕቶ መፅዩ፣ ፀሊም ነገራት ሲ ድነ ገብረልካ ዘፍርሕ ነገራት ኢሎም ሲ ይዛረቡ ነይሮም። ሓደ ካብ ኣሜሪካ ዝመፀ ምህርና ኢሉኒ። ሕሰቦ፣ እታ ትምህርቲ ዝተምሃርካ ከም ዘላታ እንድሕር ኣብዚ ምፅኢኻ፣ ንሕና እኮ ፀለምቲ ኢና። ፀሊም ሲ ድነ እዩ ዝኸውን ዘፍርሕ ነገር እዩ ኢልካ ሲ ከም ዘላታ ተቕርባ ማለት እዩ። እንታይ ትገብር ኣለኻ ማለት እዩ? ነብሰ ፅልኣት ኢኻ ትገብር ዘለኻ። ኣብቲ ሕብረተሰብካ ከተርዕሞ ከለኻ ምጥንቃቕ የድልዮ ክንብል ከለና እቲ መንፈሳዊ ብስለት ማለት እዩ። እቲ መንፈሳዊ ብስለት ንብሎ ዘለና ንከምዚኦም ዝኣመሰሉ ኣብ ግምት ዘእተወ ምጥን ክኾነልካ ንኩሉ ሕብረተሰብካ ክትፀሉ እንድሕር ኮንካ ከምዚኦም ብስለታት የድልየካ። ስለዚ እቲ ኣካላዊ፣ እቲ ኣእምሮኣዊ፣ እቲ ስምዒታውን እቲ መንፈሳውን እዘን ኣርባዕተ ክእለት ሒዙ ሓደ ደራሲ እንድሕር ዘይሰሪሑ ዕዉት ኣይኮንን። ክሳራታት እዩ ዘጋጥሞ። እሱ ጥራይ እውን ኣይኮነን ዝኸስር። ሕብረተሰብ እውን ሕብረተሰብ ብምሉእ እንድዩ ዝውከል ዘሎ። እቲ ደራሲ ዝውክሎ ዘሎ ውክልና ናይ መን እዩ? ናይቲ ሕብረተሰብ። ኣብቲ ዓለም ለኻዊ ደረጃ ምስ ከድካ እኮ ኤርትራዊ እቲ ድርሰት ናይ ፍጹም ወይ ናይ ሃይለ ጥራሕ ኮይኑ እዩ ዝስምዓና። ኣይኮነን። ኣነ ሕጂ The Developers and the Secretary General of the United Nations ዝብል መፅሓፍ ፅሒፈ። ጉግል እንድሕር ጉግል ጌርካዮ፣ ፍጹም ኣማ ጌርካዮስ The Secretary General and the Developers ትኽኢለን መፅሓፍ። መን እዩ ዝወዲ እዚ ወይ መን እዩ ፀሓፋይ ተይለስ ኤርትራዊ ማለት እዩ። ስለዚ እታ ፅሕፍቲ እንተ ብፅቡቅ እንተ ብሕማቕሲ ኣብቲ ጉግል ሰፊራ ኣላ። ከምኡ ክትሃንፅ ትኾንካ እዚ ንበልና እዚ ኣርባዕተ ክእለታት ክመፅእ ክእል ኣለዎ። ፅቡቅ ፍጹም ኣምሃ ኣዝዩ ትምህርታዊ በቲ ሓደ ወገን ከዓ ኣብቲ ውሽጥና ኣብቲ ምንባርና ዘሎ ብኣብነት እናገበርካ ኢኻ ከተረዳእና ፀኒሕካ። ሕጂ ካብተን ኣብ ዕላልካ ዘለዓልካየን እንዳተንከፍኩ እየ ክፍትሸካ። ተራ ዳያሪ ወይ መዝገብ ምሓዝ ኣብ ምዕባል ናይ ህይወትካ እንታይ እዩ? ብዙሓት ሰባት ኣዝዩ ብርቂ ዝኾነ ህይወት ይሓልፉ። ዝተፈላለዩ ዓድታት ትኸይድ ብመርዓ ብውራያት ኣብዚ ኩሉ ከይድካ መዓት ህይወት ትርኢ። ዓይኒ ዘይትሪኦ እዝኒ ዘይትሰምዖ ነገር የለን ኣብኡ። ኣካል እውን ዘይተስተማቕሮ የለን። ግን ኣብ ኣእምሮኻ ጥራይ ኢኻ ስኢልካዮ ትመፅእ። ኣእምሮ ከዓ ምርሳዕ ኣለዎ። ሕጂ መዝገብ በሃል ኣሎ ወይ ዲያሪ እንታይ ጥቕሚ ኣለዎ? ንዕኡ ምልማድ ኣገዳሲ ድዩ? ኣብዛ መፅሓፍ ዓወት ካብ ዝተምሃርክዎ ሓንቲ ነገር ማለት ምክፋል ፅቡቅ እያ። ሕጂ ንሕና ከም ሰባት ሰለስተ ኢና። ኣካል ኢና፣ ኣእምሮ ኢና፣ ተፈጥሮ ኢና። እቲ ተፈጥሮ ክንብል ከለና ሕጂ መፅሓፍ ክትኸውን ትኽእል እያ፣ ጥራዝ ክትኸውን ትኽእል እያ። ካብቲ ኣእምሮናስ ውፅእ ዝበለት እንታይ እያ? ጥራዝን ፒሮን ኣላ ማለት እዩ። ካልእ ቀፀላ እዩ። ቀፀላ ናይ ኣእምሮ ኣለና፣ ቀፀላ ናይ ኣካል ኣለና፣ ቀፀላ ናይ ግዛዕ ዓዲ ዝበሃል ንብረት ኩሉ እዚኣቶም ከዓ ኣለውና። ሕጂ እዛ ዘምፃእካያ ሕቶ ወሳኒት እያ። ንኣብነት ቻይና ከይደ ነይረ። ኣብኡ ምስ ረኣኹ ኩሉ እንታይ ሓሲበ? ብምሉእ እቲ ካብ ኣስመራ ዝነቐለላ ብኣዲስ ኣበባ ገይረ ቻይና ኩሉ ምስ በፃሕኹ ብምሉእ እቲ ዶኩመንት ከየጥፋእኹ ሒዘ መፂአ። እቲ ዝተምሃርኩሉ እቲ ኣኼባታት ዝነበረ እቲኦም ዝገልፁ ዝነበሩ ኣስማቶም፣ እቶም መምሃራን፣ እቶም ዑደት ዘርእዩና ዝነበሩ ናብ ዝተፈላለዩ ቦታታት፣ እቲ ንበልዖ ዝነበርና መግብታት፣ ሓሳባት ኣብኣ ዘለዋ ብምሉአን እንታይ ገይረን? መዝጊበን። እቲ ወረቓቕቲ ሒዘ መፅየ። እንታይ ሒዘ መፅየ? እቲ ቦታ ክሕብረኒ። ምኽንያቱ ኣብ ርእሰይ እንድሕር ኣይፈልጦን እየ። ንኣብነት ኣብ ሽያን ከተማ ሲ ቸንጎግ ትበሃል ቦታ ኣላ። ዓወት ማለት እዩ ብቻይና። ቸንጎግ ሕጂ ኣይዝክራን፣ ኣብቲ መፅሓፍ ስለ ዝፀሓፍኩ ኣይዝክራ ኣለኹ። ሕጂ እንታይ ክብለካ ደልየ? ዲያሪ መበገሲ ናይቲ ፅሑፍ እዩ። መበገሲ ድርሰት እዩ። ጭብጢ እዩ። ኣብአን ዝሰማዓኒ ስምዒት፣ ዋ፣ ቻይና ደኣ ከምዚ ድዩ? ቻይናውያን ደኣ ከምዚ ድዩ? ኢልካ እተን ትዛረበን ዘረባታት፣ ሽዓ ዝመጻ ዘለዋ ፍረ ነገራት ሓቀኛ ስምዒት እያ። እሰን እየን ዘድልያ። ሳዋ ኢለካ ነይረ። ኣብ 94 ናይ 22 መዓልቲ ጉዕዞ እግሪ ዝገበርናየን ስለ ዝሓዝኩወን፣ ነዛ ለካ ለካ ዊንታ መበገሲት ኮይና። 20 ዓመት እያ ወሲዳ እታ መጽሓፍ። ንኽትሕተምሲ 20 ዓመት ወዲኣ። 1994 ጀሚራ፣ 2014 ተዛዚማ ማለት እዩ። ሕጂ እዚ እንታይ ኣብዚ ወራራት ገለ ዝረኸብኩዎ ዝተፈላለዩ ሓበሬታታት፣ ከምኡውን ኣብ ሳዋ ዝነበረ፣ ኣብ ናይ ምምህርና ደረጃ ዝነበርኩሉ ብምሉኡ ሰኒደ ስለ ዝጸናሕኩ፣ ኣብ ዲያሪ ስለ ዝጸንሐ፣ ንዕኡ እንታይ ምባል እዩ? ምጽሓፍ ጥራሕ እዩ ሽዑ ዝኾነካ። ድርሰታዊ ትገብሮ ማለት እዩ። ናይ ሎሚ ከርከበትሲ 94 ከመይ ነይራ ኣነ ይፈልጣ እየ። 29 ዓመትሲ ከርከበት ከመይ ከም ዝነበረት ሕጂን ክትሪኣ ከለኻ ሰማይ መሬት እዩ። ሓንቲ ዝከረኒ ኣነ ንእሽቶ ዒላ ነይራ ኣብቲ ማእኸል ናይቲ ሩባ። ኣብኡ ግመል ኣለዉ፣ ህዝቢ ኣለዉ፣ ገለ ኣለዉ፣ ማይ ካብኣ ኢና ንስቲ ነርና። ስለ ዝመዝገብክዋ እያ እታ ስእሊ ትመጽእ ዘላ። ስለዚ ዲያሪ እንድሕር ጽሒፍካ ንመጽሓፍሲ ቀሪብካ ኣለኻ ማለት እዩ። ኣእምሮ ልዕሊ ዓቕሙ ክተሰክሞ የብልካን። መቐመጢ እንድሕር ኣብ ካልእ ጌርካሉ መሕሰቢ ኸኣ ይኸውን እቲ ኣእምሮ ማለት እዩ። ክዝክር ዶ እንታይ እየ ሒዘ ነበርኩ ኢልካ ንኣእምሮኻ ኣብ ነውጺ ተእትዎን ኢኻ። ዕለት ክንደይ እየ በዚ ከባቢ ተዛዊረ ነይረ ኢልካ ግንጽል ግንጽል ኣቢልካ ንኣእምሮኻ ኣይተሸግሮን ማለት እዩ። ዋላ ነቲ ኣእምሮኣዊ ጥዕና እውን ኣገዳሲ እዩ ዲያሪ ምጽሓፍ። ናይ ብሓቂ። ሓንቲ ውስኸልካ ትምህርቲ፣ እታ ትርጉም ናይ ትምህርቲ እንታይ እዩ ዝብለካ፣ ካብታ ዝተወለድካላ ክሳብ እታ ትጽሕፈላ ትዛረበላ ግዜ እያ ምልእቲ ትበሃል። ትጽሕፈላ እንታይ ማለት እዩ? ኣብ መወዳእታ ተማሂርካ ተማሂርካ ክትጽሕፍ ክትኽእል ኣለካ። ናይ ስራሕ ዕማም ድዩ፣ ናይ ደብዳቤ ድዩ፣ ዋላ ናይ ፍቕሪ፣ ናይ ዝኾነ ነገራትሲ ክትጽሕፍ እንድሕር ዘይክኢልካ፣ ኣብ መወዳእታ እቲ ኣብ ውሽጥኻ ዘሎ መን ምዃንካሲ መግለጺ የብልካን። ብዘረባ ጥራሕ ሰብ ኣይኣምነካን እዩ። ከም ዝበልናዮ ኣብ ማትሪክ ንኣብነት፣ ማትሪክ እንድሕር ርኢናያሲ ምጽሓፍ እያ። ኣብ ማትሪክ ዘረባ ኣሎ ድዩ? የለን። ሕጂ ሓደ ተማሃራይ ድሕር ደይጽሕፍ ኮይኑ ኣብ ተመክሮኡ ኣብ ማትሪክ ይጋገ። ምኽንያቱ ኣይተለማመደን። ኣንቢቡ ናይ ምርዳእ ተኽእሎ፣ ናይ ምንባብ ተመክሮ ስለ ዘይብሉ፣ ነቲ ኣብኡ ዘሎ ሕቶ ክርድኦ ኣይክእልን እዩ። ክሳብ 8 ዓመት ተማሂርካሲ ኣብ መወዳእታ ፍረ ናይ ስድራኻ ድዩ ንሕብረተሰብካ ድዩ ክትኸውን እዩ ዘለካ፣ ምሽ? ብሰንኪ ዘይምጽሓፍ ግን፣ ብሰንኪ ዘይምንባብ ግን፣ ብሰንኪ ዘይምስትውዓል ግን ኣእምሮኻ ናብ ጸቕጢ ትእትዎ። ተኣማንነት ከተጥሪ እንድሕር ኮንካ፣ ምሃር ዕዉት ክትኸውን እንድሕር ኮንካ፣ ትሽዓተ መጻሕፍቲ ክጽሕፍ ከለኹ፣ ሕጂ ኣነ ጥርሐይ እየ ዘለኹ ዳርጋ ክብል ይኽእል። ካልእ ሓሳብ ንኽረክብሲ ከፊተ ኣለኹ ኣእምሮ በሃላይ እየ ማለት እዩ። ኩሉ ኣብ ኣእምሮኻ ዝነበረ ወፂኡ ኣብ ወረቐት ኣስፊርካ ኣውፂእካዮ ኢኻ። እወ። ሕጂ ኣእምሮኻ ይሓስብን ይቕበልን እዩ ዘሎ እምበር የቐምጥ የለን። የለን። ከቐምጦ ኣይደልን። ምኽንያቱ እንድሕር ተቐሚጡ ጸቕጢ እዩ። ሓሳብ ከቢድ እዩ። ክስረቕ ኣይክእልን። ብቐሊሉ ክመሓላለፍ ኣይክእልን። ክጥንቀቕ ኣለዎ ከማን እቲ ሰብ። ሕጂ እውን ናብ ፈጠራ ክንምለስ ኢና። ፈጠራ ግን ምስ ድርሰት ኣይኮንናን ክንሪኣ፣ ሕጂ ምስ ምንባር ኢና ክንሪኣ። ብዙሓት ሰባት ስራሕ ስኢነ ይብሉ። ሕጂ ስራሕ ምስኣኒኦም ዝተፈላለየ ክኸውን ይኽእል እቲ ምኽንያት። ናይ ሓሳብ ምፍላቕ ዓቕሚ ዘይብሎም ክኾኑ ይኽእሉ፣ ወይ ድማ እቲ ምብህሃል እውን ዘይብሎም ክኾኑ ይኽእሉ። እዞም ሰባት እዚኦም ከመይ ገይሮም እዮም ስራሕ ክፈጥሩ ዝኽእሉ? እቲ ናይ ፈጠራ ዓቕሚሲ ማዕረ ክንደይ እዩ? ንስንኩላን ካብ ስንክልና ዘውፅእ ፈጠራ እዩ። ብዙሓት ሰባት እውን መሬት ተኣይዳ እንከላ ደበኽ ኢሎም ዝወፁ ኣለዉ። እቲ ብልጫ ናይ ፈጠራ ናቶም እዩ። እታ ዘ ዴቨሎፐርስ ትብል መፅሓፍካ ብፍላይ ከኣስ ኣብዛ ኣተኲራ እያ ተፃሒፋ ዘላ። ሕጂ ኣብዛ ኣተኲርካ ከኣ እንታይ ሓሳብ ክረኽቡ ይኽእሉ ሰማዕትና? ስታርታፕ ዝበሃል ኣሎ። ኣበጋግሳ ቢዝነስ ወይ ከዓ ሓሳብ ማለት እዩ። ሓደ ሰብ እንታይ ክገብር ኣለዎ? ኣብቲ ሕብረተሰብ እንታይ ሽግራት ይቀላቐል ኣሎ? ከለሊ ኣሎ። ወይ ከዓ ኣብቲ ሕብረተሰብ እንታይ ጽቡቕ ነገራት ኣለዎ እሞ ኸዓ ክቕጽል ዝኽእል ኢልካ መጀመርያ ናይ ምስትውዓል ኣሎ ማለት እዩ። ምስቲ ሕብረተሰብ ምስ ወዓልካ፣ ነቲ ሕብረተሰብ ምስ ኣንበብካዮ፣ እንታይ እንታይ ብድሆታት ኣለዎ፣ እንታይ ሽግራት ኣለዎ ተለሊ። ኣብዞም ናይ ራሽያን ፔትሮቭ ዝበሃል ኣሎ፣ ናይ ፈጠራ ክኢላ እዩ። እንታይ ይብል? ኮንትራዲክሽን ኤንድ ሰፕሬሽን ዝበሃል ኣሎ። ኣብቲ ሕብረተሰብ እንታይ ርኢኻ ኣለኻ? ጸገማት ርኢኻ ኣለኻ፣ ሽግራት ርኢኻ ኣለኻ፣ ጽቡቕ ከኣ ርኢኻ ኣለኻ። ሕጂ ነቲ ጽቡቕ ከመይ ገይሩ ይጽብቕ ይቕጽል ሓሳብ ትወስድ። ነቲ ሽግርካ ከመይ ገይሩ ይፍታሕ ትሓስብ ማለት እዩ። ኣብዚ ሕጂ መብዛሕትኦም ሰባት ፈጠራውነት ዘይገብሩ ስለምንታይ ተልካዮ፣ ነቲ ጽቡቕን ነቲ ሕማቕን ድብልቕልቕ ኣቢሎም የምጽዎ፣ ኣብ ህይወቶም የእትውዎ። ሕጂ እዚኣ እታ ሜላ እንተ ግድላት ኣፈታትሓ ማለት እዩ። ኮንትራዲክሽን ኤንድ ሰፕሬሽን ይብለካ። ኮንትራዲክሽን እንታይ ማለት እዩ? እታ ግድል እያ፣ እታ ሽግር እያ። እታ ሰፕሬሽን ከ እንታይ እያ? ሓደ ብሓደ ኩለን እተን ጸገማት እንታይ ኮና? ይፍለያ ማለት እዩ። ምስ ፈለኻየን መፍትሒኣን ከኣ በታ ጎነን ትገብረን። ሽዑ እንታይ ይኾና? ልክዕ ከምዚ ናይ ፓራለል ጌርካ ስለ ዝረኣኻየን ኣብ ርእስኻ ስእለ ኣእምሮ ፈጢርካ ኣለኻ ማለት እዩ። ስእለ ኣእምሮኻ ሓድሽ ሓሳብ ናይ ምፍልፋል ክእለት የማዕብለልካ። ኣሃ፣ እዚኣ ብኸምዚ ክፍታሕ ይኽእል፣ እዚኣ ብኸምዚ ክትፍታሕ፣ እዚኣ ብኸምዚ ኢልካ እተን ሽግራት ክትፈትሓ ትኽእል። እቲ ሽግር ኣለሊኻ ኣለኻ፣ እቲ ፍታሕ ኣለሊኻ ኣለኻ፣ ስራሕኻ ወዲእካ ኣለኻ። ሽዑ ናብ ምንታይ ትኸይድ? ንዑ ዘተግብርዎ ሰባት ከኣ ትኸይድ ማለት እዩ። ከምዚኣ ከምዚኣ ሓሳብ ኣላትኒ እሞ ብሓንሳብ ኮይና ከመይ ነተግብራ? ሓበራዊ ስራሕ ትጅምር ማለት እዩ፣ ትጥርነፍ ማለት እዩ። እዚኣ ሓሳብ ኣላትኒ ብርቂ ዝኾነት እሞ ከመይ ጌርና ኣብ ግብሪ ነውዕላሲ ንስኻ ከኣ ክእለት ስለ ዘለካ ፈፍርቄና ድያ ረብዕ እዋን እያ ከመይ ይመስለካ እንተባሂልካ ዲል ትገብር ማለት እዩ። ትወዓዓል። ድሕሪኡ እንታይ ክትመጽእ እዩ? ምሕደራ የድልየካ እዩ። ምኽንያቱ ነቲ ሓሳብ እቲኣ ብምሉኣ ከተመሓድሮ እንድሕር ፈቲንካ ሕቖኻ ምምሳስ እያ፣ ከባድ እያ። ስለዚ ኣነ እቲ ሓሳብ ኣምጺአ ኣለኹ፣ ንስኻ ከኣ ተግባራይ ስለ ዝኾንካ ስራሕ ትጅምር ማለት እዩ። ኣብ ገንዘብካ ይመጽእ፣ ንዋይ ዘለዎ፣ ጽቡቕ ትሕዝቶ ዘለዎ ምሳኻ መሻርኽቲ ክኾነካ ዝኽእል። ንዑ ከኣ ከምዚኣ ኣላ ሓሳብ እሞ እዚአን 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 የድልያና ኣለዋ ካብ መበገሲ እንታይ ይመስለካ? ንብረት ዘለዎ ሰባት ከኣ ኣለዉ። ምኽንያቱ ብንብረት እዩ ስራሕቲ ናይ ስታርታፕ መብዛሕትኡ ግዜ ገዛ ክኸውን ይኽእል እዩ፣ ወይ መሳርሒታት ክኸውን ይኽእል እዩ፣ ወይ መንቀሳቐሲ ክኸውን ይኽእል እዩ፣ እዚታት ማለት እዩ። ድሕሪኡ ከኣ ኣነ ሕጂ ሓሳብ ኣላትኒ እሞ ክሽቅጥ ኣይክእልን እየ። ምኽንያቱ ስርሐይ ሓሳብ ምፍላጥ እያ። ንምንታይ ኣነ ኣብ ደይ ሞያ ይኣቱ? ስራሕ ሓደ መሸጣ ዝኽእል ድኳን ክፈጥረልካ ዝኽእል ፈጥር ማለት እዩ። ንመን ተገልግልታ ንብረት ካልኦት እዮም ዝፈልጥዎ። ዘይምፍላጥ ኣሎ። ኣበይ ትሸጦ፣ ምስ መን ትሸጦ፣ ብኸመይ ትሸጦ። መጽሓፍቲ The Developers and The Secretary General of the United Nations ኣነ ኣብ ኤርትራ ጽሒፈያ እየ። ግን ነዚኣ ጽሕፍቲ እዚኣ ኢንተርናሽናላይዝ ዝገበራ ፍጹም ሓጎስ እዩ። እሱ ኣብ ጀርመን መጽሓፍ ኣሕቲሙ ኣሎ። ፍጹም፣ እዛ መጽሓፍካ እዚኣሲ ኣብ ጀርመን ድየ ተሕቲማ? ኣብ ጀርመን ኣሕቲመያ። ብሸሞንተ ቋንቋታት ተርጒሙ። ሕጂ መን እዩ ነዚኣ መጽሓፍሲ ዓለም ለኻዊ ዝገበራስ? ኣነ ኣይኮንኩን። ፍጹም ሓጎስ እዩ። ሰብሲ እታ ነናቱ ዓቕምስ ክፈልጥ ኣለዎ ኣብቲ ስራሕ ማለት እዩ። እወ፣ እዚኣ እያ። ሕጂ እንታይ ማለት እዩ? እታ ተበግሶ ምስ ገበርካ ኣብ መንገዲ ኩሎም ክተሓባበሩኻ ይመጹ እዮም። ግን እታ ሓሳብካ ብርቂ ክትኸውን ኣለዋ። ክትዛወር ኢልካ ኣይኮንካን ትኸይድ። ሓደ ሰብሲ ኣብ ዝኾነ ዓለም ከይዱሲ እንታይ ተድልያ ትኸውን ኢሉ ክሓስብ እንተዘይክኢሉ፣ ሎኽ ሓሊቦ እዩ። ክሳራ እዩ ማለት እዩ። ሕጂ እንታይ ዝበልካያ እንታይ እያ? ስለምንታይ እዮም ሰባት ነዚ ናይ ስታርትኣፕ ክዕወትሉ ዘይክእሉ ዝብል ሓሳብ መጀመርያ እንታይ እዩ? ኣፍልጦ ክወስዱ ኣለዎም። ስልጠናታት ክወስዱ ኣለዎም ናይ ስታርትኣፕ። ሽዑ ስታርትኣፕ ምስ ገበርካ ሓገዝ ዝገብሩ ዝበሃሉ ኣለዉ፣ ካፒታሊስት ዝበሃሉ ኣለዉ፣ ብፍርቂ ፍርቂ ዝሰርሑ። ሓደ ስራሕ ጀምርካዮ ደጊምካ ከመይ ጌርካ ትሰርሖ? ሓደ ዝሓሰብካዮ ደጊምካ ትሓስቦ። ምኽንያቱ እቲ መጀመርያ ክኣብየካ ይኽእል እዩ። ኣይንጸረልካን እዩ። ኩሉ ግዜ ግን ምድግጋም፣ ምድግጋም፣ ምድግጋም ከተድልያ። ሰባት ደኣ ክልተ ነገራት እዮም። በቲ ሓደ ንፉዓት ይብሉኻ፣ በቲ ሓደ ኸኣ ሕማቕ ይብሉኻ። ናይ መን ትሰምዕ? ሕጂ ኣነ እንታይ ተመክሮ ክህቦም ዝደሊ፣ እዚ ኩሉ ተመክሮስ ካበይ መጺእካ? ሓደ ሰብሲ ቀልጢፉ ስታርትኣፕ ክኸውን ድዩ ገለ ተልካኒ፣ ኣነ ከጋግዮም የብለይን። ስለዚ ኣብዚ ናይ ስታርትኣፕ ናይ ሊደርሺፕ፣ ናይ መሪሕነት ትምህርቲ፣ ናይ ምሕደራ ትምህርቲ፣ ናይ ምብህሃል፣ ናይ ፈጠራውነት፣ ናይ ምብልሓት ከምዚ ምህዞ፣ ናይ ጸሓፊ ምዃን፣ ኣብ ኦፊሳት ከይድካ ፕሮፖዛል ከመይ ጌርካ ተቕርቦ፣ ጽሑፋትካ ከመይ ጌርካ ተዳልዎ፣ ኮንትራት ክትገብር ከለኻ ከመይ ጌርካ ትገብር፣ ንመን ሓሳባትካ ትህቦ፣ መን እዩ ደብጽሓልካ፣ መን እዩ ዝዛረበልካ። ሓደ ሓሳብሲ ኣቕርብ ኣቢልካ ኣነ ድዛረቦ ኣነ እንደ ኣበጋሲ ኢልካ ኣይኮነን። እዛ ስታርትኣፕ ወይ ምብግጋስ ትበሃል ምጅማር ማለት እዩ። ብመንጽር ምሁራት ወይ ብመንጽር ኣብ ዕብይ ዝበለ ንጥፈታት ስራሕ ዘለዉ ጥራይ መታን ከይከውን፣ ሕብረተሰብና ኣብ ትሑት መነባብሮ እዩ ዝነብር። ገሊኡ ብንግዲ ይፍትን፣ ገሊኡ ብሕርሻ ይፍትን፣ ገሊኡ ብመጓሰ ይፍትን፣ ዝተፈላለየ ይፍትን። ሕጂ እዚ በዛ ስታርትኣፕ ተበጊስካ ነዚ ኣብ ትሑት መነባብሮ ዝነብር ሕብረተሰብና ብንግዲ፣ ብቁጠባ፣ ብስራሕ ክምዕብል ምስዛ ስታርትኣፕ ኣተኣሳሲርካ ተመክሮኻ እስከ። ኣብ ኢትዮጵያ ሓንቲ ኤርትራዊት ሲ እታ ሰበይቲ በላሕ እያ። እንታይ ሪኣ ኣብቲ ከባቢ ሲ ኣብቲ እዋን ሳሙና ዝውቱር ኣይነበረን። ሕጂ እንታይ ኢላቶ ንሰብኣያ፣ ሳሙና እንተትገዝኣለይ ሲ ሓጺበ ገለ ምገበርና ነይረ ኢላቶ። እሱ ሳሙና ገዚእላ። እንታይ ገይሩ ካብታ ናይ ሳሙና ላላ ላውንድሪ ገይሩ። እታ ብልሒ እያ ነግረካ ኣለኹ። ሕጂ ስታርትኣፕ ብኸምዚ ይጅምር። ኣብቲ ሕብረተሰብ ሲ ዘየለ ነገራት ከምዚ ጌርካ ትፈትሖ ትኽእል ኢኻ። መንግስቲ ክሕግዘና ኣለዎ፣ ከምዚ ክግበረና ኣለዎ ገለ ንብል ኢና። መንግስቲ ኩሉ ግዜ ስትራክቸር እዩ ዝፈጥረልካ፣ ቅርጺ እዩ ዝፈጥረልካ፣ ምምሕዳራዊ ነገራት ይፈጥረልካ። ሕጂ እቲ መንግስቲ ከዓ ነናቱ ፕሮግራማት ኣለዎ። ነቲ ፕሮግራማት ምፍላጥ ኣገዳሲ እዩ። ንኣብነት ሓንቲ ስታርትኣፕ ክነግረካ፣ ዕውትቲ 2016 ሲ ማሕበር ጽሙማን እንታይ ኢሎምኒ፣ እዚኦም ጽሙማን ተጠቀምቲ ናይ ማሕበራዊ ቁጠባውን ዕብየት ክኾኑ ሲ እንታይ ክግበር ይከኣል ገለ ኢሎም ሓንቲ ስራሕ ሂቦምኒ፣ ማለት ሓሳብ። ኣነ ኸዓ እሞ ከጽንዕ ዶ ኢለ ናይ ክልተ ወርሒ ኣጽኒዐ። ሓንቲ ሃጓፍ እንታይ ርእየ፣ ኣብ መንጎ እቶም ጽሙማንን ወሃብቲ ኣገልግሎትን ናይ ምብህሃል ጋግ ርእየ። እንታይ ማለት እዩ? እቶም ጽሙማን ቋንቋ ምልክት እዮም ዝጥቀሙ። እቶም ወሃብቲ ኣገልግሎት ቋንቋ ምልክት ኣይፈልጡን እዮም። ስለዚ እንታይ ጌርና? እዚኣ ቋንቋ ምልክት ነዚኦም ወሃብቲ ኣገልግሎት ክመሃሩ ኣለዎም ወይ ክስልጥኑ ኣለዎም ኢልና ሓንቲ ፕሮጀክት ኣዳሊና። እቶም ከገልገሉ ዝግብኦም ጽሙማንሲ ክሰማምዖም ከዘራርቦም ዝኽእሉ ሲ የለዎም ማለት እዩ። ሕጂ እንታይ ክብለካ ደለ፣ በዚኣ ሓሳብ እዚኣ ክንደይ ሰልጢኖም? 770 ዝኾኑ ሰባት ኣሰልጢና መጀመርያ ኣብ ውሽጢ ዓመት። ኣብዚ እዋን እዚ 2000 በፂሖም ኣለዉ። ነዚ ጽልዋ እዚ እንታይ ተፈጢሩ ንሕልካኒ፣ ጽሙማን ክሳብ ሓምሻይ ክፍሊ እዮም በፂሖም ነይሮም። ዋሕዲ ናይ መምሃራን ናይ ቋንቋ ምልክት ስለ ዝነበረ። ኣብዚ እዋን እዚ ኣብ ከረንን ኣብ ኣስመራን ሻድሻይን ሻውዓይን ትምህርቲ ተጀሚሩ ኣሎ። ሕጂ እቲ ሓሳብ ግን ካብ መን ኣምፂኦ? ጸጋ መኮነን ትበሃል። እንታይ እያ እታ ናታ ሓሳብ? ነብሰይ ተዓዊተስ ጽሙማን ክዕወት ይደሊ እየ ኢላ እያ ቴክስት ገይራትለይ ጽሕፍቲ ብሞባይል። ኣብዚ እዋን እዚ እዛ ጓል እዚኣ ኣደ ክልተ ቆልዑ ኮይና፣ ጽምምቲ እያ፣ ካብተን ዕዉታት ኮይና ኣላ ማለት እዩ። ሕጂ ካብ እንታይ እዩ ዝመጽእ ዘሎ? ስታርታፕ ማለት እዩ። 7 ዓመት ግን ክትሳን ነይርዎ ማለት እዩ። ሕጂ ብሓፈሽኡ እንታይ ኢና ንብል ዘለና? ኣብ ምብግጋስ ዕብየት መጀመርያ እቶም መበገሲኻ ዝኾኑ ፈጠራ ክትፈጥር ኣለካ። እሶም ከዓ ብመጽናዕቲ እዮም ዝጅምሩ። ኣየና እዩ ኣበይ ዘሎ፣ ኣየና እዩ ንስኻ ክትነጥፈሉ ትኽእል ዓውዲ ምፍላጥ፣ ሽግርካ ምፍላጥ ቀዳመይቲ። ናትካ ድኹም ጎንን ጽቡቕ ጎንን ክትፈልጥ ኣለካ። ሽዑ ጽቡቕ ጎንታትካ ተበጋግሶ። እቲ ድኹም ጎንታትካ ድኹም ጥራይ ዘይኮነስ ክእረም ዝኽእል ማለት እዩ። ክእረም ድዩ? ንስኻ ተዘይክኢልካዮ ድማ ብመን ክዕመም ይኽእል? ሓጓፋት መን ክዓሞም ይኽእል? ምፍላጥካ ሓደ መንገዲ እዩ። ኣብ ዓድና ሓደ በዓል ድኳን ፐርቸዘር ባዕሉ ይኸውን፣ ገዛኢ ባዕሉ ይኸውን፣ ኣመሓዳሪ ባዕሉ ይኸውን፣ ኩሉ ነገር ባዕሉ ይኸውን። ኣብ መወዳእትኡ ድኳን ትጥፍሾ። ክሳራ እንድዩ፣ ደየለ ኣይስራሕን እዩ፣ ስራሕ ደየለ ብል ሽዑ መወዳእታ። ሕጂ መን ከም ዝሰርሖ ምፍላጥካ ኣገዳሲ። ንኹሉ ዝጠብለቕለቕ ዘይምባል ማለት እዩ። ከም ካልኣይ ዝረአ ድማ ምስ ተበገሰ እንታይ ክሰርሕ ይኽእል? ሕብረተሰብ እንታይ እዩ ዝደሊ? ካብዚ ጽምኣት ናይ ሕብረተሰብና ኣነስ እንታይ እየ ከርዊ ዝኽእል ኢልካ መጽናዕቲ ምውሳድ ኣገዳሲ ማለት እዩ። ንግዲ ክንብሎ እንከለናስ ካብ ዓዲ ዘለዎም ናብ ዓዲ ዘይብሎም ማለት እዩ። ትክክል። ሕጂ ነዚኣ እንተዘይፈሊጥካያ እቲ ሕብረተሰብ እንታይ እዩ ዝኸውን? ካብ ዓዲ ዘለዎም ናብ ዓዲ ዘለዎም ይኸይድ። ኣለና እንዶ ዝብል። ኣለና እንዶ። ኣለና፣ እንታይ እሞ ክንደኽመሉ ኢኻ ዝበዓልና ኣምፂናዮ ይብልዎ ማለት እዩ። ስለዚ ነዚ እውን ከፅንዕ ክኽእል ኣለዎ። መን እንታይ እዩ ዝደሊ? እቲ ተደልዩ ዘሎ ከ ካበይ እዩ ዝመፅእ? ከነፅር ክኽእል ኣለዎ እያ ማለት እዩ። እዛ ስታርትኣፕ ብዓባያ። እዚኣ ድበልካያ ተወሳኺ ኣብዚ ናይ ዋንንትነት በዚ ኣጋጣሚ ሚኒስትሪ ዕዮን ሰብኣዊ ድሕነትን ከመስግኖም እደሊ። ኣብ ባትካላ ናይ ዋንንትነት ተማሂረ ነይረ። መብዛሕትኡ ትካላት እንታይ ኮኑ? ኣለኩም ዶ ከምዚ? የለን። ኣለኩም ዶ ከምዚ? የለን። ኣለኩም ዶ ከምዚ? የለን። በቃ እንዳ የለን ይኾና እተን ትካላት። ንምንታይ እዮም ከምኡ ዝኾና ዘለዋ እንተ ኢልካዮም ክፈጥራ ኣይከኣላን ማለት እዩ። ከጽንዓ ኣይከኣላን። ከጽንዓ ኣይከኣላን። ሓንቲ ትካል ካብ እንዳ የለን ናብ እንዳ ኣሎ ክትቅይራ እንድሕር ኮንካ እንታይ ክትገብር ኣለካ? መጽናዕቲ ክትገብር ኣለካ። እምበር ኣብ ዓለም ዘየለ ነገር የለን። ቢዝነስ ክበሃል ከሎ ሕጂ ተቐይሩ እዩ። ቢዝነስ ማለት ብሪክ ሞርታር ዝበሃል ኣሎ። ብሪክ ማለት እታ ገዛ ማለት እዩ። እታ ሞርታር ማለት ከኣ እታ ቴክኖሎጂ። ናይ ሻሂ እንድሕር ኮይና እታ ማሽን ማለት እዩ። እታ ገዛኻ እታ ገዛ እያ። ሕጂ ንስኻ በታ ገዛ እንድሕር ሓሊፍካ ጥራሕ እዩ ንግዲ። እታ ካልኣይቲ ዝመጽእ ግን እንታይ እያ? ብሪክ፣ ሞርታር ኤንድ ክሊክ። ክሊክ እንታይ ማለት? ሓበሬታ። ሓበሬታ ክትህቦ ኣለካ። ንኣብነት ሓደ ኤርትራዊ ኣስመራ ፒስትሮ ገለ ትብል ኣላቶ ጀርመን። ናይ ኣስመራ ስእልታት ደልዩ መጺኡ ናብ ኣስመራ። ምኽንያቱ እንታይ እዩ? እታ ገዛ ሲ ኣስመራ እንድሕር ኮይና ናይ ኣስመራ ስእልታት ክህልዋ ኣለዎ። ተዘይሎ ሽም ጥራሕ ብራንድ ጥራሕ ሒዝካስ ትርጉም የብላን ማለት እዩ። ስለዚ ብዛዕባ ኣስመራ ሓበሬታ ዝደልዩ ሰባት እንታይ ትኸውን ኣላ ማለት እዩ? እታ እንዳ ሻሂ ዘላ እንዳ ሓበሬታ ኮይና ኣላ ማለት እዩ። ምውዕዋዕ ክግበረላ ኣለዎ። ንምውዕዋዕስ ገንዘብ ዘይከፍሉ ብዙሓት ትካላት ኣለዉ። ኣካል ናቱ፣ ምኽንያቱ ሌላ እንድሕር ዘይብላ እታ ትካል መን ደኣ እሞ ክመጻ እዩ? ኣበይ ከም ዘላ ክፈልጥ። ማክዶናልድ ንኣብነት ሕጂ ምጻእ። ማክዶናልድ ሲ ዝሃብተመ ኮይኑ ዘሎ ድሕርኛ ፒሳ ስለ ዝሸየጥ ዘይኮነሲ እቲ ዝሃንጾ ቦታ ስትራቴጂክ ስለ ዝኾነ እዩ። ኣብቲ ኣገዳሲ ቦታ እዩ ዝሰርሖ ትካሉ። ሕጂ እንዳ ሻሂ ኮይናሲ ኣብታ እንዳ ሻሂ እውን ተወሳኺ ሓሳብ እንድሕር ዘይብላ ሓሳብ ክገዝእ ክኽእል ኣለዎ። እንድሕር ሓሳብ ዘይገዚኡ ኣብ ዝተወሰነ እዋን ክትጠፍሽ እያ። ንምንታይ ጠፊሻ እንተ ኢልካዮ መን እቲ ገገኛ? እቲ ዋና ድኳን። ምኽንያቱ ሓሳብ ኣየእተወላን። ምኽንያቱ ብሓንቲ ሓሳብ ኩሉ ግዜ ኣይትነብርን እያ። ዘማኽርዎ ሰባት እንድሕር ዘይገይሩ ኣብ ዕዳ እዩ ዝኣቱ። ኣብ ተወሰነ እዋን ሲ እታ ትካል እንታይ ትደሊ እያ? ልክዕ ከምዚ ቆልዓ እኳ እዩ። ቆልዓ ምስ ተወለደ ሲ መጀመርያ ኣብ ሕቑፉ ድዩ ዘሎ። ድሕሪ ዝተወሰነ ኣዋርሕ ብእግሩ ክኸይድ ክጅምር እዩ። ብእግሩ ክኸይድ እንድሕር ጀሚሩ ጫማ ናይ ግድን ከድልዮ እዩ። ክዳውንቱ ቅይሩ ገለ እንዳዓበየ እዩ ዝኸይድ ነው። ልክዕ እቲ ትካል ከኣ ከምኡ እዩ። እቲ ሓሳብካ ሲ ማዕረ ክንደይ ለውጢ ከምጽእ ዝኽእል ነቲ ካስትመር ኣቐድም ኣቢልካ እንድሕር ዘይፈሊጥካ ካብቲ ዕድላት እውን እንታይ ክትኸውን ኢኻ? ረባሒ ከይትኸውን ትኽእል ኢኻ። ሕጂ ከስሓቐካ ሓደ ቆልዓ ነይሩ ብንእሽትኡ ሸቐጥ ጀሚሩ። ሕጂ ኣብ ቤት ትምህርቲ ኣትዩ 60 ተደመሮ 60 ክንደይ ኢሎም ምስ ሓተትዎ ሲ እቲ ሓደ 120 ኢሉ፣ እቲ ሓደ ከዓ ቅርሽን 20 ኢሉ። ቅርሽን 20 እዩ ዝፈልጥ ዘሎ። ርበና 120። ሕጂ እንታይ ማለት እዩ? እቲ ቁፅሪ ሲ ኣብቲ ወድዓዊ ህይወት፣ እቲ ግብራዊ ህይወት ከተምፅኦ ክትኽእል ኣለካ። እዚታት ኢና ንብል ዘለና። ብዙሓት ሞያውያን ነቲ ፍልጠቶም ክእለቶም ኣብቲ ሕብረተሰብ ኣውሪዶም ኣገልግሎት ክህቡ ምስ ዝፍትኑ ረብሓቲ ይኾኑ ማለት እዩ። ደራሲ ፍጹም ኣምሃ፣ ካልእ ህይወት ከኣ ክንፍትሽ። ንስኻ ኣብ ሃገራዊ ማሕበር ወለንታውያን ለገስቲ ደም ትሰርሕ ኣለኻ። ምስ ማሕበር ጽሙማን እውን ብወለንታ ትሰርሖ ኣለካ። ሕጂ ተራ ወለንታ ኣብ ዕብየት እንታይ እዩ? ትርጉም ናይ ወለንታውነትን ካብ ተመክሮኻ ዝረባሕካዮን እንታይ እዩ? እወ፣ እዚኣ ጽብቕቲ ሕቶ እያ። ምኽንያቱ ኣብ መወዳእታ ሲ፣ እዚ ኩሉ ጸጋታት፣ ዕድላት ረኺብካ ዘለካ ተመክሮ ናብቲ ሕብረተሰብ ከተካፍለሉ ትኽእል ዕድል ድሕሪ ዘይፈጢርካ፣ ንምንታይ ተዓዊትካ፣ ንምንታይ ኣብ ጽቡቕ ደረጃ በጺሕካ ሲ፣ ትርጉሙ ኣይተረዳእካን ኣሎ ማለት እዩ። ሕጂ እታ ናይ ወለንታውነት ክንመጽእ እንተኾይና፣ መጀመርያ ወለንታውነት ክበሃል ከሎ ትርጉሙ ኣብ ወዲ ሰብ ፍቕሪ ምህላው ማለት እዩ። ኣብ ሰብኣውነት ፍቕሪ ምህላው ማለት እዩ። ሕጂ ኣብ ክልተ እዩ ዝምቀል። እቲ ሓደ ንሓጺር እዋን ክኸውን ይኽእል፣ እቲ ሓደ ኸኣ ነዊሕ ግዜ ዝኸይድ ክኸውን ይኽእል። ወለንታውነት ሲ ኣብ ዓለም እቲ ዝበለጸ ምንጪ ናይ ስራሕ እዩ። ምንጪ ናይ ሓጎስ እዩ። ምንጪ ናይ ስኮም ናይ ምንባር፣ ናይ ፍቕሪ ድዩ፣ ናይ ምሕዝነት ድዩ፣ ናይ ጥዕና። ምክንያቱ ብዙሕ ሰብ ኣሎ ሕጂ ጽምዎ ዘለዎ ኣሎ። ሕጂ ኣብቲ ናይ ኮሚኒቲ ከምዚ ዓይነት ክሳተፍ ከለኻ ንዓኻ ዝመስሉ ሰባት ትረኽበሉ ዕድላት ኣለካ ማለት እዩ። ካልኣይ፣ እዚ ናይ ሕክምና ኩሉ እንድሕር ርኢኻ፣ ኣቢሉ ኣቢሉ እዚ ንዓኻ ይትንክፈካ እዩ። ንኣብነት ምስ ደም ዝተኣሳሰር እንድሕር ኮይኑ ሲ፣ በዓል ቤትካ ክትኸውን ትኽእል እያ፣ ሓፍትኻ ክትኸውን ትኽእል እያ፣ ኣዴኻ ክትኸውን ትኽእል እያ ሲ፣ ደም ትደሊ እያ። ብኣግኡ ኣስተውዒልካ ኣብ ከምኡ ዓይነት ነገራት እንድሕር ነጢፍካ፣ ረብሓ ናይ ምዃን ዝለዓለ እዩ። ንኣብነት ኣነ ኣደይ ሓሚማ ነይራ፣ ደም ተለጊሱላ፣ ክሳብ ሕጂ ብህይወት ኣላ። እዚ ሕጂ ሓደ ጭብጢ እዩ ማለት እዩ። ሕብረተሰብና ዝተፈላለየ ኣበርክቶ ይገብር እዩ። በታ ዘላትካ ዓቕሚ ኸኣ ንስኻ ደም ክትልግስ ድዩ፣ ፍልጠትካ ክትልግስ ድዩ፣ ተመኩሮኻ ክትልግስ ድዩ፣ ከተካፍል ትኽእል ኢኻ። ንሕና ከም ስነ ጥበበኛታት ከኣ ዝተፈላለየ ሚድያ ጌርና ነቲ ሓሳብ ናይ ወለንታውነት ኣብ ምውዕዋዕ ድዩ፣ ህዝቢ ኣብ ምፍላጥ ድዩ፣ ኣብ ምጉስጓስ ድዩ፣ ዝምድናታት ምስ ዝተፈላለየ ትካላት ኣብ ምምስራት ድዩ ንነጥፍ ኢና ማለት እዩ። ሕጂ እዚ ወለንታውነት ዝበሃል ነገራት ነቲ ትካል ዘይኮነሲ ንዓኻ እዩ ረብሓ። እዚ ናይ ክቡራት ስራሕ እዩ። ናይ ወለንታውነት ገንዘብ ጥራሕ ምሕጋዝ ኣይኮነን። ሰብ ስለ ዝኾንና ምስ ሰባት ከዓ ስለ ንነብር ኣብ ዝተፈላለየ ወዲ ሰብ ሰብኣውነት ይፈቱ እዩ። ፍቕሪ ኣብ ሰብኣውነት እንድሕር ኣለና ንገብሮ ብምሉኡ ኣገልግሎት ነቲ ሕብረተሰብ ምዃኑ። እዚኣ እንድሕር ፈሊጥና ልዕሊ እዚኣ ግብረ ሰናይ የለን። እዞም ኩሎም ነዚ ሃገር ደው ኣቢሎማ ዘሎ ተራ ግብረ ሰናይ ኣዝዩ ዕዙዝ እዩ ኢለ ይኣምን እሞ ኩላህና ኣብ ከምዚ ዓይነት ኣበርክቶ ክንገብር በዚ ኣጋጣሚ ንጽውዕ። ካብ ህይወት ዝቐሰምካዮ ሂብካና፣ ካብ ትምህርቲ ዝተረኽበ ብዙሕ ሓበሬታ ሂብካና ኢኻ እሞ፣ ኣብ መወዳእታ ትሽዓተ መጻሕፍቲ ጽሒፈ ኢልካ እሞ፣ ሰብ እውን ክፈልጠን ስለ ዘለዎ፣ እንታይ እንታይን እየን እስከ ዝርዝር ኣብለና ኣብኡ ከለኻ። እታ ናይ መጀመርያ እታ ምስጢር ትብል ማለት እዩ፣ ትርጉም እያ። ድሕሪኡ Death on the Nile፣ ጃክሊን ኢላ ተተርጉማ ማለት እዩ። ድሕሪኡ ልቢ ህፃን ትብል መጽሓፍ፣ ድሕሪኡ ሌካ ሌካን ናጽነት መለይን ብሓንሳብ ተሓቲመን ማለት እዩ። The Secretary General of the United Nations ትብል መጽሓፍ ከዓ ብእንግሊዝኛ ኣብ ጀርመን ካብ ሸሞንተ ቋንቋ ተተርጉማ ኣላ። ድሕሪኡ The Developers ትብል ከዓ ብእንግሊዝኛ ጸሓፍኩዋ፣ እሳ እውን ብሸሞንተ ቋንቋታት ተተርጉማ ኣላ። ድሕሪኡ መንገዲ ምዕባለ ናይ ኪዮሳኪ Rich Dad's Cash Flow ትብል መጽሓፍ ዝነበረት ብትግርኛ ተርጉምና ብመንገዲ ምዕባለ ከዓ ተዘርጊሓ ኣላ። ኣብ መወዳእታ ከዓ ዞሩ ግዜ ዓወት ትብል መጽሓፍ ጽሒፍና ማለት እዩ። ንሳ ናይ ናፖሊዮን ሂል ዝተጻሕፈት እያ። 17 መምርሒታት ዓወት ትብል እያ። እሳ ኣብዚ ሕጂ ዘርጊሕና ኣለና። ከምኡ እውን እታ ምስጢር ትብል መጽሓፍ ብኣውዲዮ ጌርና ኣዳሊና ኣለና። ካልእ ከዓ ፊልም ሰላታ ምስጢር፣ ናቕፋ ገለ ዝብላ ከዓ ምስ ዝተፈላለየ መሳርሕቲ ጌርና ሰሪሕና ኣለና። ሆፕፉሊ ከዓ ኣብዚ ዝመጽእ ዘሎ እዛ ናቕፋ ትብል ፊልም ክንዝርግሓ ኣብ ሽብሻብ ኣለና። ሓንቲ ደርፊ እውን You in My Day ትብል ከዓ ሰሪሕና፣ ምስኡ ስነ ጥበባዊ ግጥሚ ገለ እናገበርና፣ ብሓጺሩስ ብሓባር ስራሕ ኢና ንሰርሖ። እዚ ናተይ ስራሕ ጥራሕ ኣይኮነን። ነዚኦም ይመስሉ እቲኦም ስራሕተይ ማለት እዩ። ኣብ መወዳእታ ከዓ ብከምዚ ዓይነት ተመክሮ ከካፍል ጋዜጠኛ ሃይለ ምስ ኩሎም መሳርሕትኻ ካብ ልቢ የመስግን። ንሕና ከዓ ውፅኢት ናትኩም ኢና። ሳላ ንስኹም ትህቡና ዝተፈላለዩ ሓበሬታታት መንጠር ባይታ ኮንኩምና ኣብ ከምዚ ዓይነት ደረጃ በፂሕና እሞ ምስጋናን ክብርን ንዓኹም ይኹን። ንኩላህና ሰላምን ጥዕናን እምነ። የቐንየልና። የቐንየልና ደራሲ ፍጹም ኣምሃ። ብስም ኩሎም ሰማዕቲ ከዓ ክነመስግነካ ንፈቱ። ሰማዕትና እውን ምሳና ብምጽናሕኩም ከነመስግነኩም ንፈቱ። ዝመጽእ ሰሙን ብኻልእ ትሕዝቶ ክንራኸብ ኢና። ኣዳላዊ መደብ ሃይለ ደብረጽዮን። ሰላም ቅነ።